ድፍረት ኣኻኺብካ ኣብ መወዳእታ የፍቅረኪ ክትብል ሕቶ ፍቕሪ ተጻዒርካ ተውጽኣላ። ልብኻ ግና ልዕሊ ዓቐን ይሓርም ነበረ። ኣእዳውካ ረሓጽ ረሓጽ ኮይነንን። እዚ ኩሉ ተቖንዚኻ ዝወጻኻ ኢኻ በቃ። ብውሽጥኻ ሓራይ ክትብል ርጉጽ ጌርካ ኢኻ። የግዳስ ትጽቢትን ኩነትን በበይኑ ኮይኑ ኣይከውንን ኢላትካ። ካብ ትፈትዋ ትግደሰላ ሰብ ነዚ ምስማዕኻ ኣብ ፍርቂ ካልኢት ኩሉ ሕልምታትካ ተበታቲኑ፣ ውሽጥኻ ኣዝዩ ተጎዲኡ ገለ። ብዝኾነ ኣይትፍራሕ፣ ኣይትረበሽ፣ ኣይትሰንብድ፣ መኣዝንካ ኣይተጥፍእ፣ ህይወትካ ኣይትዘራርግ፣ ገለ ፍቱን መድሓኒት ወስ ክብለካ ስለ ዝኾንኩ ኣክንዲ ትጭነቕ ነዚ ነቒሕካ ኣስተብሂልካ ሰሚዕካ ብኣግባቡ ተጠቐመሉ። ንሓንቲ ዝነጸገትካ ጓል ክትዕወተላ እትኽእለሉ መንገድታት ሒዘልካ ደበኽ ኢለ ኣለኹ እሞ ንኺድ ብሓባር ናብኡ። ቀዳማይ፣ በቃ ገለ ከፋት ቦታ ሓባ መተንፈሲ ዝኾነ ማለት የእጋርካ ሕጽር። ከምዚ ከማኻ ዝወረዶም ሰባት እንታይ ገብሩ መስለካ? ምስ ነጸገቶም ከእምንዋ ሞኽ ይብሉ ግና እዚ ኣይሰርሕን እዩ። ነጺጋትካ ምሽ ስምዒትካ ከዕሽወካ ተጠንቀቕ። ስለ ዝሓወጸካ ጥራሕ ከከይድካ ማዕጾ ገዝኣ ኣይትኳሕኳሕ። ደደዊልካ የእዛና ኣይተጽምሙ። ደሓር ድማ ነገራት ቀስ እንዳበሉን ከሳልጡ ስለ ዝኽእሉ ህድእ ክትብል ፈትን። ከምዚ ወዲ ደድሕሪኣ እናኸደ ክልምን ደስ ዝብላ ጓሉን ናይ ኣጋጣሚ ምስ ትኸውን ስለ ዝተሓወካ ጥራሕ ክሰልጠካ ዘይሕሰብ ስለ ዝኾነ ካብ ኣበየትካ ንግዜኡ የእጋርካ እንተሕጸርካ እንታይ ትኸስሮ ነገር ኣሎ? ካልእ ትስረፍ ክብረትካ ከማን ትዕቀብ። ሽዑ ከምኡ ምስ ትገብር ዕድለይ የበላሹ ኣለኹ ድየ ኢላ ክትሓስብ ትጅምር። ምናልባት እውን ትናፍቐካ እሞ ኣብ ህይወታ ማዕረ ክንደይ ኣገዳሲ ሰብ ምዃንካ ክተስተብህል ዕድል ትረክብ ስለ ዘላ ተጣዒሳ ሕቶኻ ክትቅበሎ ስለ ትኽእል ፍንትት ክትብል ደኣ ፈትን። ካልኣይ፣ ኣብዚ ዓለም ሓቲቱ ክስእን ወይ ድማ ብዝፈትዎ ሰብ ክንጸግ ዝደሊ ሰብ ከም ዘየለ ርዱእ ነገር እዩ። ኮይኑ ግና ስለ ዝነጸገትካ ጥራሕ ነብስኻ ከይተዋድቕ ርጉጽ እዩ። ከምኡ ምስ ትብለካ ኩሉ ኣተሓሳስባኻ ዘበለ ናብኣ ከብልን ምናልባት ነብሰ ምትሓት ክስምዓካ ይኽእል። ግና ነብስኻ ከምዚ ኢልካ ሕተታ፣ ብዛዕባ ሓሲበ ዘምጽኦ ፍሉይ ነገር ኣሎ ድዩ? ኣክንዲ ብሓሳብ ዝውጠር እንታይ ክገብር ኣለኒ? ነብሰይ ጎዲኤ ኸ ፍታሕ ከምጽእ ይኽእል ዶ ኢልካ ንገዛእ ነብስኻ ሕተት እሞ ካብ የእምሮኻ ክትውጽኣ ፈትን። 10 ግዜ ኣብ ቅድመኻ እንዳመጸት ሞኽ ምስ ተብለካ ምስ ኣዕሩኽትኻ ዲኻ ፈተውትኻ ተዘናጋዕ፣ ደውለሎም፣ ናብ ቤተሰብካ ስድራኻ ኺድ። ብሓጺሩ ምስ ሰባት ተሓወስ እሞ ግዜኻ ምስኦም እንዳሓለፍካ ክትርስዓ ፈትን። ንሓንጎልካ ጸሚዱ ብዝሕዝ ነገር እሰሮ። እዚ ነቲ ኣብ ቀዳማይ ዝገለጽናዮ ነገር በግባቡ ንኽተተግብሮ ክሕግዘካ እዩ። በቲ ሓደ እውን ኣብዚ ሕማምካ ካብ ምውዳቕ ከድሕነካ እዩ። ሳልሳይ፣ ንነብስኻ ዘመሓሽ ነገር ግበር። ከምዚ ምስ ትገብር መሊስካ ትጽብቕ ጥራሕ ዘይኮንካስ ንሳ ምናልባት ምስ ትርእየካ ወይ ምስ ትረኽበካ ወይ ድማ ደጊምኩም ምስ ትራኸቡ ተረሚስካ ዘይኮንካስ ከም ጸሓይ ደሚቕካ ህይወትካ ትመርሕ ከም ዘለኻ ከተስተብህል እያ። እዚ ኸኣ እንታይ ማለት እዩ? ብቐሊሉ ከም ዘይትሰዓር ዓቢ መልእኽቲ ኢኻ ተመሓላልፍ ዘለኻ። በቲ ካልእ ድማ 1000 ግዜ ትንጸገካ ደኣ እምበር ብጀካኣ እውን ክትነብር ከም ትኽእል ስለ ትርእያ ዘለኻ ዓቢ ግብረ መልሲ እዩ። ራብዓይ፣ ምናልባት ክትሓታ ከለኻ ገለ ዝፈጸምካዮ ጌጋታት ከይህሉ ነብስኻ ፈትሽ። ሓደ ሓደ ግዜ ሰባት ስለ ዝኾንና፣ ስለ ዝፈተና ኣፍቀርና ጥራሕ ናይ ምምዛን ዓቕምና ክጎድል ስለ ዝኽእል፣ ክሰልጠና ዝግብኦ ነገር ሰኣን ግዜ፣ ሰኣን ምሕላና ወይ ድማ ሰኣን ኣተሓታትታና ፋሕ ነብሎ ኢና። ካብ ኮነ ክትሓታ ከለኻ ዝገበርካዮ ጉድለት ክህሉ ነብስኻ ምፍታሽ ኣገዳስን ምናልባት ምስኣ ይኹን ምስ ካልእ ናይ ምርኻብ ዕድል ምስ ትረክብ ነገራት ክተመሓይሾም ክሕግዘካ እዩ። እስከ ነዚአን ኣስተብህለለን። ክትሓታ ከለኻ ቀልጢፍካ ዶ ትኸውን? ንክትፈልጣ ኸ እኹል ግዜ ምስኣ የሕሊፍካ ዲኻ? ስምዒትካ ብግቡእ ተረዲእካ ኣንቢብካዮ ዲኻ? ቅድሚ ንዓ ምሕታትካ ኣጸቢቕካ መንነትካ ክትሪኦ ዕድል ረኺብካ ዶ? ንምዃኑ ኸ ኣብ ጽቡቕ ሰዓት ዲኻ ሓቲትካያ? ሲንግል ድያ ወይ ናይ ርሕቐት ኣፍቃሪ ኣለዋ ዶ? ኣብ ነዊሕ ዝምድና ድያ ዘላ? ኣይከውንን ክትብለካ ከለኻ ፍኹስ ዝበለ ኣይከውን ድዩ ዋላስ ብድፍኑ ትርር ዝበለ ኣይከውን? እቲ ምንታይሲ ፍልልይ ስለ ዘለዎ እዩ። ትርር ዝበለ ኣይከውን ምስ ትብለካ ምናልባት ጠቕላላ ዳግማይ ዕድል ክትረክብ ኣጸጋሚ ክኸውን ይኽእል እዩ። ፍኹስ ዝበለ ወይ ካብ ክሳድ ንላዕሊ ምስ ዝኸውን ግና በንጻሩ ከምዚታት ምስቲ ናትካ ሓዊስካ ገለ ጉድለት ፈጺምካ ምስ ትኸውን ወይ ምስ ትረክብ ናይ ምውናን ተኽእሎኻ ኣዝዩ ልዑል እዩ። ከምኡ ምስ ዝኸውን ንድሕሪት ምልስ ኢልካ ካብ መሰረቱ ምጅማር ከየድለየ ክተርፍን እዩ። ሓሙሻይ፣ ናይ ብልቢ ዳግማይ ክትውንና ምስ ትደሊ መሓዛኣ ዝዓይነቱ ክትከውን ትኽእል ኢኻ። እዚ ምስቲ መተንፈሲ ዝኾን ቦታ ሓባ ኣቐዲሙ ዝተባህለ ከተጋጩ የብልካን። ስሕት ኢልካ ከም ሰብ መጠን ምስኣ ሻሂ ክትሰቲ ትኽእል ኢኻ። ገለ ኣብ ህይወታ ጎዲልዋ ሓገዝ ምስ ተሓተካ ኢድካ ክትዝርግሓላ ትኽእል ኢኻ። እዚ ግና መስመሩ ዝሓለወ ክኸውን ክኽእል ኣለዎ። ሕራይ ክትብለካ ስለ ዝደለኻ ጥራሕ ቅድሚ 10 ዓመታት ዝሓዝካዮ ኣገዳሲ ቆጸራ ስለ ዝደወለትካ ጥራሕ ገዲፍካዮ ናብኣ ኪድ ማለት ኣይኮነን። ኣብ ዝደለየትካ ሰዓት ጠብ ከይትብል ዋላ ዕረ እንዳጠዓመካ ኣይጥዕመንን በል። ነገራት ኣጠዓዕም ኣቢልካ ግና ከም ፈታዊ ዘፍቀረ ሰብ ዘይኮነ ከም መሓዛኻ መጠን ሻሂ ክትሰቲ ወይ ክትሰምዓ ፈትን። ካብኡ ዝተረፈ ግና ከም ስጋ ዝረኣየ ዝብኢ ለዘይዘይ ካብ ምባል ምቁጣብ መግለጺ ዘይርከቦ ኣገዳሲ ነገር እዩ። ሻድሻይ፣ ምስ ካልእ ጓል ክትወጽእ ፈትን። እዚ ክበሃል ከሎ ነታ ዘፍቀርካያ ጓል ግደፋ ወይ ገለ ዘይኮነስ፣ ብፍላይ ንሳ ክትርእየካ ትኽእል እንተኾይና ምስ ካልእ ጓል ብቅድሚኣ ሕለፍ ምባል ከድልየካ። እዚ ምናልባት እንታይ ክሕግዘካ ይኽእል ይኸውን? ኩለን እኳ እንተዘይተባህለ ገለ ወይ ዝበዝሓ ኣዋልድ ብተፈጥሮአን ቀናኣት ስለ ዝኾና ምናልባት ልባ ደንዲኑ እንተነይሩ ክነፍስ ይኽእል እዩ። ስለዚ ምስ ካልእ ጓል ምርኣይ ከም ኣማራጺ እንተትጥቀመሉ ተመራጺ እዩ። መን ይፈልጥ ብኡ ኣቢላ እውን ናብ ልባ ትምለስ ትኸውን። ምስ ካልእ ምስ ትርእየካ ንሓዋሩ ዝከሰረትካ ኮይኑ ስለ ዝስምዓ ሕርመት ልባ ልዕሊ ዓቐን ብቕጽበት ይሃርም ይኸውን። ገጻ ንዕለቱ ክቀየር ተስተብህል ትኸውን። ካብ ኮነ ምስ ደሓን ዝኾነት ጓል ዋላ መሓዛኻ ትኹን ብዘየገድስ ግና ንሳ ዘይትፈልጣ ኣብ ቅድሚኣ ዘወር በል። ሻውዓይ፣ ገለ ሓባራዊ ዘራኽበኩም ነገር ክትረክብ ፈትን እሞ ተጠቀመሉ። ንኣብነት ክልቴኹም ስፖርት ትፈትዉ እንተኾንኩም ብሓባር ኩዕሶ ክትርእዩ ኣድማ፣ ፊልም ምርኣይ እንተኾኑ ከምኡ ወይ ከተማታት ምርኣይ ብሓባር ንክትከይዱ ኣድማ። ነታ መዓልቲ ዋላ ሓደ ናይ ፍትወት ምልክት ከይረኣኻ ከም ሰብ መጠን ተዘናጊዕኻ ጥዑም ግዜ ተዘካሪ እዋን የሕሊፍካ ተመለስ። ናይ ሓባር ዘራኽበኩም ረቋሒ ሃሰስ ኢልካ እንተስኢንካ ድማ እንታይ ክትገብር? ንስኻ እንዲኻ ደላይ። ካብቲ ምቹእ ናትካ ነገር ወጺእካ ገለ መስዋእቲ ከፊልካ ናብ ናታ ድሌት ዋላ ከይፈተኻ እሞ ንግዜኡ እቶ ናብኡ ውሰዳ ኣድማ። ንበል እሞ ካብ በሪኽ እምባ ንታሕቲ ምንቋት ትፈቱ፣ ንስኻ ግና ዘጽልኣካ ነገር እንተሎ ንሱ ግና ክልተ ርኢኻ ስለ ዘይኸውን ልዕሊ ዓቐን ይፈትዋ እሞ ክኸስራ ዝደሊ ሰብ ኣይኮነትን ትብል እንድሕር ደኣ ሃሊኻ ከይፈተኻ ናብ ታሕቲ ምንቋት እዩ እምበር እንታይ ደኣ እሞ እዚታት ምስኣ ገለ ዘተኣሳስር ነገር ክህልወካ ክሕግዘካ እዩ። ሻሙናይ፣ ብፍጹም ኣተሓሳስባኣ ክትቅይር ጸቕጢ ዝበሃል ከይትገብረላ። ወዲ ሰብ ዝከኣሎ እዩ ዝገብር። ንስኻ ድማ በቲ ናትካ ወገን ንዓኣ ማዕረ ክንደይ ከም ትግደሰላ ከም ትፈትዋ ኣርኢኻ ኣለኻ። ካብዚ ሓሊፍካ ዋላ ሓደ ትገብሮ ነገር ስለ ዘይብልካ ኣተሓሳስባኣ ንክትቅይሮ ጸቕጢ ኣይትፍጠረላ። ንበል እሞ ስድራኣ ጸጊሙ ሓጊዝካያ ብኡለታት ኣሲርካ ሓራይ ንክትብለካ ኣይትፈታተና። እዚ ፈትያ ዘይኮነሲ ተገዲዳ ሓራይ ከማን እንተ ትብለካ ፍቕርኻ ንግዚኡ እዩ እምበር ዘላቒ ከም ዘይኮን ፍሉጥ ነገር እዩ። ካብ ኮነ ከም ሓዋ መሓዛ ወይ ድማ ከም ትፈትዋ መጠን ኮንካ እንታይነትካ ኣርኢኻ ኣለኻ። ኣቐዲምና ዝገለጽናዮ ነገራት ኩሉ ፈቲንካ ኢኻ። ሕጂ እቲ ግደ ናተይ እምበር ናትካ ኣይኮነን። ታሽዓይ፣ ዓቃል ኩን እሞ ንዝቕጽል ስጉምቲ ተዳሎ። ክሳብ ሕጂ ገለ ዝጠቕመካ ሓሳብ ሒዝካ ክትከውን ተስፋ ገብር። ናይ መወዳእታ መስርሕ ዓቕሊ እዩ። እዛ ጓል ከም ኩሉ ሰብ ፍጥርቲ ጓል ሰብ እያ። ካብ ኮነ ስምዒታ ክቕየር ይኽእል እዩ። ሕጂ ነጺጋትካ ማለት ዝቕጽል ኣዋርሕ ክትነጸግካ ማለት ኣይኮነን። ስለዚ ዓቕሊ ጌርካ ክሳብ እቲ ቅኑዕ መዓልቲ ዝመጽእ ተጸበ። ኣብ ጎና ኩን እሞ ኣብ ልዕለኻ እምነት ከም ተሕድር ግበር። ምስ ትነብዕ ንብኣ ተድረዘላ፣ ምስ ትጉዳእ ኣለኹልኪ በላ፣ ምስ ትቕንዞ ምስኣ ተቕንዞ። እዚ ግና ህይወትካ ናብራኻ እንዳመራሕኻዩ። ትመሃር እንተሃሊኻ ተመሃር፣ ትሰርሕ እንተሃሊኻ ስራሕ፣ ምስ ኣዕሩኽትኻ ተዘናጋዕ፣ ንስድራኻ ዝኸውን እኹል ግዜ ይሃሉኻ። ነዚታት ኣዋሂድካ ብሕድኣት ትዕግስቲ ምስ ትጓዓዝ እሞ ኸኣ ናይ ብሓቂ ክትከስራ ዘይትደሊ ጓል ምስ ትኸውን እምኒ እንተዘይኮይና እምበር ክትመጻካ ንሕቶኻ ዳግማይ ክትቅበሎ ዘሎ ተኽእሎ ኣዝዩ ልዑል እዩ። ከም መተሓሳሰቢ ወይ ከም መዛዘቢ ግና ኣስተብህል ኣወዳት ዘበልካ። ገለ ደቂ ኣንስትዮ ሓንሳብ ይፈትወኪ ትብል ቃል ካባኻ ምስ ሰምዓ ስለ ዝፈትወኒ ዝበልኮ ክገብረለይ ይኽእል ኢለን ኣትሒተን ካብ ምጥማት ሓሊፈን ድላየን ክገብራ ክእዝዛ ዘብዘብ ከብላኻ ስለ ዝደልያ ካብዚኣተን ሰባት ምርሓቕ ናይ ለባማት ምርጫ ጥራሕ እንዳበልኩ ትቐስንሉ ፍቕሪ እቲ ተምልኽዎ ኣምላኽ ክህበኩም እንዳተመነኹ ብካልእ ትሕዝቶ ክሳብ ንራኸብ ኣብ ዘለኹሞ ሰላም፣ ጥዕና፣ ቅሳነት፣ ዓወት፣ ኣሳልጦ ተመኒ ክፍለየኩም።